ሰመረ፣ ሰመረ። ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑሙ ዝነቀለ፣ ልዑል ዓማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት። ሰላም፣ ከመይ ጸኒሕኩም ፍቱዋት ተኸታተልቲ ኣገራሚ ዓለም ስፖርት? ውድድር ዋንጫ ዓለም ርእሲ ኩሎም ውድድራት ምዃኑ መቸም ዘካትዕ ኣይኮነን። ኣለዉ ዝበሃሉ ናይ ዓለምና ተጻወትቲ ነዛ ዋንጫ ብምዕታር ንሃገራዊት ጋንትኦምን ስሞምን ንምጽዋዕ ከቢድ ስፖርታዊ ህልኽ ዝረኣዮ ጸወታ ከካይዱ ንዕዘብ ኢና። ኣብ ከምዚ ዓይነት ኣጋጣሚ ድማ ብዙሓት ኣገረምቲ ፍጻሜታት ክኽሰቱ ንቡር እዩ። ሃገረ ቀጠር እተአንግዶ ዋንጫ ዓለም 2022 ክጅመር ናይ ውሑዳት ኣዋርሕ ግዜ ተሪፍዎ ኣሎ። ድሮ እውን እቶም ኣብ ሜዳ ማልያ ሃገራዊት ጋንትኦም ወኪሎም ኣብዚ ውድድር ዝሳተፉን እቶም ሰሪ ዘይምሕላፎም ኣብ ገዝኦም ኮይኖም ነቲ ጸወታ ዝዕዘቡ ተጻወትቲ ድማ ተፈልዮም ኣለዉ። ኣገረምትን ኣዛነይትን ኣጋጣሚታት መኻየድትን መማቕርትን ውድድራት ዋንጫ ዓለም እዮም። ናይ ሎሚ መደብ ኣገራሚ ዓለም ስፖርት ድማ ንገለ ካብዞም ኣብ ዝተፈላለዩ እዋናት ኣብ ውድድራት ዋንጫ ዓለም ዝተረኣዩ ኣገረምቲ ፍጻሜታት እያ ክትድህስስ እሞ ሰናይ ምክትታል። ኣብ ፈለማ ዓመታት ዝሓለፈ ክፍለ ዘመን ዳርጋ መላእ ሕብረተሰብ ህንዲ ኣብ ትሕቲ ክቱር ድኽነት እዩ ዝነብር ነይሩ። ስፖርተኛታት ህንዲ ድማ መጻወቲ ጫማ ምኽዳን ከም መጋየጺ ይሓስብዎ ብምንባሮም ጥራይ እግሮም እዮም ዝጻወቱ ነይሮም። ፊፋ ህንዲ ኣብቲ ኣብ 1950 ኣብ ብራዚል ዝተኻየደ ዋንጫ ዓለም ንኽትሳተፍ ዕድመ ምስ ኣቕረበላ፣ ሃገራዊ ፈደረሽን ህንዲ ተጻወትና ጫማ ስለ ዘይለመዱ ጥራይ እግሮም እዮም ክጻወቱ ዝብል ቅድመ ኩነት ኣቕሪቡ። ፊፋ ግና ጸገም እንተለኩም ወላ ባዕልና ጫማ ክንህበኩም ኢና እምበር ተጻወትቲ ናይ ግድን ጫማ ክኽደኑ ኣለዎም ብምባል ነቲ ናይ ሃገራዊ ፈደረሽን ህንዲ ሓሳብ ስለ ዝነጸጎ፣ እቲ ፈደረሽን ጫማኹም ይትረፈና ብምባል ካብቲ ዓለማዊ ውድድር ከንሳሕብ እዩ መሪጹ። ኣብ እዋን ካልኣይ ኲናት ዓለም እታ ዋንጫ ከይትስረቕ ወይ ድማ ብሰንኪ እቲ ኲናት ጉድኣት ከይወርዳ ኣብ ካዝና ብምእታው ኣብ ትሕቲ ዓራት ፕሬዚደንት ፈደረሽን ኢጣልያ ዝነበረ ፓራዚ እያ ትሕባእ ነይራ። ወላ እኳ ገዛ ፓራዚ ብሰሪ ተኸታታሊ ደብዳብ ሓይልታት ኪዳን እንተዓነወ፣ እታ ዋንጫ ግና ዕድል ጌራ ክትድሕን ክኢላ። ሂትለር ነታ ዋንጫ ንምርካብ ልዑል ህርፋን ስለ ዝነበሮ፣ ሓይልታቱ ንፈረንሳ ኣብ 1943 ምስ ወረሩ፣ ነታ ዋንጫ ክረኽብዋ እዩ ኣዚዝዎም። እታ ዋንጫ ግን ብሕቡእ ካብ ፈረንሳ ናብ ስዊዘርላንድ እያ ተወሲዳ ነይራ። ከምቲ ልሙድ፣ ነፍሲ ወከፍ ተጻወትቲ ሃገራዊት ጋንታ ካብ ሃገሮም ብፍልይቲ ነፋሪት እዮም ዝኸዱ። ኣብ ዋንጫ ዓለም 1930 ግና፣ ዓባይ ኢጣልያዊት መርከብ ኮንቲ ቨርዲ ንተጻወትቲ ሃገራዊት ጋንታ ኢጣልያ፣ ፈረንሳ፣ ሮማንያን ቤልጁምን ብሓደ ብምስፋር፣ ንእግረ መንገዳ ድማ ንተጻወትቲ ሃገራዊት ጋንታ ብራዚል ናብቲ ኣብ ኡራጋይ ዝተኻየደ ዋንጫ ዓለም ኣብጺሓቶም። እቲ ዘገርም፣ ኣብ መንጎ ሃገራዊት ጋንታ ኢጣልያን ሮማንያን ኣብቲ እዋን ከቢድ ፖለቲካዊ ህልኽ እኳ እንተነበረ፣ ተጻወትቲ እዘን ክልተ ሃገራውያን ጋንታታት ግና ክሳብ ብሰላም ናብ ኡራጋይ ዝበጽሑ፣ እንትርፎ ብፍቕርን ሕውነትን ኣብ መንጎኦም ዝኾነ ፖለቲካ ዝመንቀሊኡ ህልኽ ኣይተራእየን። ኣሰልጣኒ ሃገራዊት ጋንታ ሮሜንያ ብወገኑ፣ ነቶም ኣብ ዋንጫ ዓለም 1930 ዝተሳተፉ ተጻወትቲ ሃገራዊት ጋንታ ሃገሩ ኣብ ምምራጽ ኣይተሸገረን። ምኽንያቱ፣ ኩሎም እቶም ተጻወትቲ ብንጉስ እታ ሃገር ካሩል እዮም ተመሪጾም። እቲ ንጉስ ነቶም ዝመረጾም ተጻወትቲ ምስ ኣከቦም፣ ኣብ ዋንጫ ዓለም ካብ ምስታፍ እንተ ደኣ ቦኺርኩም፣ ብወግዒ ዜግነትኩም ክስርዞ እየ ኢሉ ብምፍርራሕ፣ እቶም ኣብ ውሽጢ እታ ሃገርን ደገን ዝጻወቱን ዘይተመርጹን ተጻወትቲ ድማ ናብ ኡራጋይ ብምኻድ ነታ ሃገራዊት ጋንታ ክድግፉ ኣዚዙ። ኣብ ዋንጫ ዓለም ፈረንሳ 1938፣ ፋሽስታዊ መራሒ ኢጣልያ ሞሶሊኒ ነቶም ኣንጻር ሃገራዊት ጋንታ ሃንጋሪ ናብ መዛዘሚ ጸወታ ዝበጽሑ ኣባላት ሃገራዊት ጋንትኡ ሎሚ ወይ ዓወት ወይ ድማ ሞት እያ ዝብል ሓጺር ደብዳቤ እዩ ሰዲድሎም። እንትርፎ ዓወት ካልእ ኣማራጺ ዘይነበሮም ኣባላት እዛ ሃገራዊት ጋንታ ድማ ናይ ሓይለ ኣቦኦም ብምጽዋት ተዓዊቶም ነታ ዋንጫ ክጭብጥዋ እዮም ክኢሎም። ድሕሪ እቲ ጸወታ ሓላዊ ጋንታ ሃንጋሪ ምስ ጋዜጠኛታት ኣብ ዝገበሮ ጻንሖት፣ ምስዓር ተሳዒርና ኢና፣ ግና ትንፋስ 11 ተጻወትቲ ምድሓንና ኣይትረስዑ ክብል፣ ወላ እኳ እንተተሰዓሩ፣ ስዕረቶም ግን ንተጻወትቲ ሃገራዊት ኢጣልያ ካብ ምርሻን ስለ ዘናገፎም ሕጉሳት ምዃኖም እዩ ገሊጹ። ኣርጀንቲናዊ ተኸላኻላይ ሉዊጂ ሞንተ ኣብ 1930 ኣብ መዛዘሚ ጸወታ ኣንጻር ኡራጋይ ኣብ ዝተኻየደ ግጥም ነታ ዋንጫ ርእዩ እኳ እንተሰኣና፣ ድሕሪ 4 ዓመታት ናይ ኢጣልያ ዜግነት ብምውሳድ ግን ምስ ሃገራዊት ጋንታ ኢጣልያ ተሳቲፉ ዋንጫ ዓለም 1934 ክጭብጥ ክኢሉ እዩ። ተጻወትቲ ቶሪኖ ኣብ 1948 ብምልኦም ብሓደጋ ነፋሪት ምስ ሞቱ፣ ተጻወትቲ ሃገራዊት ጋንታ ኢጣልያ ኣብ 1950 ናብ ብራዚል ብነፋሪት ኣይንገይሽን ኢና ስለ ዝበሉ ብመርከብ እዮም ተጓዒዞም። ወላ እኳ ሃገራውያን ጋንታታት ንመዳለዊ ዝኾነ ናይ ምሕዝነት ግጥም ይሰርዓ እንተኾና፣ ሃገራዊት ጋንታ ፓራጓይ ግን ሜላ ኣጸዋውታኣ ከይፍለጥ ብምስጋእ ንውድድር ዋንጫ ዓለም 1958 ዝኾነ ናይ ምሕዝነት ጸወታ ከይሰርዐት እያ ናብ ሽወደን ኣምሪሓ። እዚ ግና ኣይጠቐማን። እዛ ጋንታ ኣብ ፋልማይ ጸወታኣ ብፈረንሳ 7 ብ3 እያ ተረቲዓ። ኮኸብ ተጻዋታይ ዓለምና ፔለ ኣብ መዛዘሚ ዋንጫ ዓለም 1962 ተኸዲንዋ ዝነበረ ማልያ ክሳብ ሕጂ ኣበይ ከም ዝኣተወት ኣይፈልጥን እዩ። ሓጎሶም ንምግላጽ ናብቲ ሜዳ ዝኣተዉ ደገፍቲ ሃገራዊት ጋንታ ብራዚል ነቲ ሜዳን ተጻወትትን ስለ ዝወረሩ፣ ፔለ ኣብ መቐየሪ ክዳን ሓጺር ስረን ጫማን ጥራይ እዩ ገይሩ ኣትዩ። ተጻወትቲ ሃገራዊት ጋንታ ኩዌት ንፈለማ እዋን ኣብ ታሪኽ እታ ንእሽቶ ሃገር ናብ ዋንጫ ዓለም 1986 ምስ ሓለፉ፣ ነፍሲ ወከፍ ኣባል እታ ሃገራዊት ጋንታ 450,000 ፍራንክን ዘመናዊት መኪናን ከም መተባብዒ ወሲዶም። ብዘይካዚ፣ እታ ሃገራዊት ጋንታ ኣብ እተካይዶም ጸወታታት እትግጥም ምስ እትስዕር፣ ነፍሲ ወከፍ ኣባል 1 ሚልዮን ከም መቑሽሽ ተዳልዩሎም እኳ እንተነበረ፣ ኣብቲ ዝተሳዕረሎም ጸወታ ስለ ዝተሳዕሩ ግን ነዚ ክሓፍስዎ ኣይከኣሉን። ክቡራት ተኸታተልትና፣ ኣስዒብና ንገለ ካብ ፍሉያት ሓቅታት ውድድር ዋንጫ ዓለም ከነቕርበልኩም። ፋልመይቲ ሸቶ ግጥማት ዋንጫ ዓለም ዘመዝገበ ፈረንሳዊ ተጻዋታይ ሉዚያን ሉራን እዩ። ሉዚያን ነታ ሸቶ ኣብቲ ኣብ 1930 ኣብ ፓራጓይ ዝተኻየደ በኹሪ ውድድራት ዋንጫ ዓለም ኣንጻር ሃገራዊት ጋንታ ሜክሲኮ እዩ ኣመዝጊብዋ። መበል 500 ሸቶ ውድድራት ዋንጫ ዓለም ኣብ 1958 ብስም ስኮትላንዳዊ ቦቢ ኪሊነዝ እያ ተመዝጊባ ዘላ። እታ ሸቶ ኣንጻር ሃገራዊት ጋንታ ፓራጓይ ዝተመዝገበት ክትከውን እንከላ፣ መበል 1000 ሸቶ ድማ ብስም ሆላንዳዊ ሬኒሲ ፕለንክ ኣብ ልዳት ሃገራዊት ጋንታ ስኮትላንድ ኣብ ዋንጫ ዓለም 1978 ዝተመዝገበት እያ። ዝቐልጠፈት ሸቶ ዋንጫ ዓለም ብቱርካዊ ሃካን ሶከር ኣንጻር ሃገራዊት ጋንታ ደቡብ ኮርያ ኣብ 2002 ዝተመዝገበት እያ። እዛ ሸቶ ኣብ መበል 11 ካልኢት እያ ተመዝጊባ። እታ ዝደንጎየት ሸቶ ተባሂላ ተመዝጊባ ዘላ ድማ ኣብ ዋንጫ ዓለም 1990 ብተጻዋታይ ሃገራዊት ጋንታ እንግሊዝ ዴቪድ ፕላት ኣብ ልዳት ሃገራዊት ጋንታ ቤልጅዩም ዝኣተወት እያ። እዛ ሸቶ ኣብ መበል 119 ደቂቕ ዝተመዝገበት እያ ነይራ። ዝቐልጠፈት ሃትሪክ ዋንጫ ዓለም ብወዲ ሃንጋሪ ላዝሎ ኪች ኣብ ዋንጫ ዓለም 1982 ተመዝጊቡ። ኪች ነቲ ሃትሪክ ኣንጻር ሃገራዊት ጋንታ ሳልቫዶር ኣብ መበል 70፣ 74፣ 77 ደቂቕ እዩ ነተን ሸቶታት ብምምዝጋብ ነዚ ታሪኻዊ ሃትሪክ ሰሪሑ ዘሎ። ኪች ብዘይካዚ እቲ እንኮ ኣብ ጸወታታት ዋንጫ ዓለም ተቐይሩ ናብ ሜዳ ብምእታው ሃትሪክ ዘመዝገበ ተጻዋታይ ብምዃን እውን ካልእ ዓለማዊ ክብረ ወሰን ጨቢጡ ኣሎ። ፈረንሳዊ ተጻዋታይ ጆስቲን ፎንቲን ኣብ ዋንጫ ዓለም 1958 ኣብ ሽዱሽተ ጸወታታት 13 ሸቶታት ብምምዝጋቡ ክሳብ ሕጂ ዘርክቦ ስኢኑ ኣሎ። ተጻዋታይ ሃገራዊት ጋንታ ካሜሮን ሮጀር ሚላ እቲ ኣብ ዋንጫ ዓለም ሸቶ ዘመዝገበ ዝዓበየ ተጻዋታይ እዩ። ሚላ ወዲ 42 ዓመትን 39 መዓልታትን እንከሎ እዩ ኣብ ልዳት ሃገራዊት ጋንታ ሩስያ ኣብ ዋንጫ ዓለም 1994 ሸቶ ዘመዝገበ። ሸቶ ዘመዝገበ ዝነኣሰ ተጻዋታይ ድማ ፔለ እዩ። ፔለ ወዲ 17 ዓመትን 239 መዓልታትን ከሎ እዩ ኣብ ዋንጫ ዓለም 1958 ኣብ ልዳት ሃገራዊት ጋንታ ዌልስ ሸቶ ዘመዝገበ። እቲ ቀዳማይ ጸሊም ዝለዓለ ኣመዝጋቢ ሸቶ ተባሂሉ ስሙ ብክብሪ ዝጽዋዕ ዘሎ ብራዚላዊ ኣጥቃዓይ ሊዮኒዳስ ዳ ሲልቫ እዩ። እዚ ድሒሩ ጸሊም ኣልማዝ ዝብል ቅጽል ዝለገቦ ዳ ሲልቫ ኣብ ዋንጫ ዓለም 1938 ሸሞንተ ሸቶታት እዩ ኣመዝጊቡ። ናብ ሜዳ ተቐይሩ ድሕሪ ምእታው ዝቐልጠፈት ሸቶ ዘመዝገበ ተጻዋታይ ሃገራዊት ጋንታ ዴንማርክ ኣቢ ሳንድ እዩ። ኣብ ዋንጫ ዓለም 1998 ሳንድ ናብ ሜዳ ተቐይሩ ድሕሪ ምእታው እዩ ነታ ሸቶ ኣብ መበል 16 ካልኢት ኣብ ልዳት ናይጀርያ ኣመዝጊብዋ። ሮበርት ፕሪንስኪ እቲ ኣብ ግጥማት ዋንጫ ዓለም ንኽልተ ሃገራት ወኪሉ ዝተጻወተን ሸቶ ዘቑጸረለንን እንኮ ተጻዋታይ እዩ። ንሱ ኣብ 1990 ንሃገራዊት ጋንታ ዩጎዝላቭያ ብምውካል ኣብ ልዳት ሃገራዊት ጋንታ ኢማራት ሸቶ ከመዝግብ እንከሎ፣ ኣብ 1998 ድማ ማልያ ሃገራዊት ጋንታ ክሮኤሽያ ለቢሱ ኣብ ልዳት ጃማይካ ሸቶ ከመዝግብ ክኢሉ። ኣብ ታሪኽ ግጥማት ዋንጫ ዓለም እቲ ዝቐልጠፈ ናይ ምብራር ውሳኔ ኣብ 1986 ብፈረንሳዊ ዳኛ ዩኤል ኪንዮ ኣብ ግጥማት ኡራጋይን ሜክሲኮን እዩ ተዋሂቡ። እቲ ዳኛ ጸወታ ምስ ተጀመረ ንተጻዋታይ ሃገራዊት ጋንታ ሜክሲኮ ኮዜ ፓቲስታ ኣብ መበል 55 ካልኢት እዩ ካብቲ ሜዳ ብቀይሕ ካርድ ኣባሪርዎ። ኣብ ፍጻሜ ጸወታ ዝተረኣየ ናይ ምስጓግ ስጉምቲ ድማ ኣብ 1990 ብሜክሲካዊ ዳኛ ማንደዝ ተበይኑ። እቲ ዳኛ ኣብቲ ሃገራዊት ጋንታ ጀርመን ንኣርጀንቲና 1-0 ብምስዓር ዋንጫ ዝጨበጠትሉ ግጥም ንክልተ ካብ ተጻወትቲ ኣርጀንቲና እዩ ብቀይሕ ካርድ ኣባሪሩ። ዝበዝሐ ቀይሕ ካርድ ዝተረኣዮ ግጥም እቲ ኣብ 1998 ኣብ ፈረንሳ ዝተኻየደ ዋንጫ ዓለም እዩ። ኣብዞም ግጥማት 22 ቀይሕ ካርድ ተዋሂቦም። ህቡብ ኢጣልያዊ ሓላዊ ልዳት ዲን ዞፍ ወዲ 40 ዓመትን 4 ወርሕን እንከሎ ኣብ 1982 ምስ ሃገራዊት ጋንታ ሃገሩ ዋንጫ ብምልዓሉ እቲ ዋንጫ ዓለም ዝሰፍሰፈ ብዕድመ ዝዓበየ ተጻዋታይ ዝብል ክብሪ ክሕዝ እንከሎ፣ ኮኸብ ብራዚላዊ ተጻዋታይ ፔለ ድማ እቲ ዝነኣሰ ንዋንጫ ዓለም ዘለዓለ ተጻዋታይ ኮይኑ ተመዝጊቡ ኣሎ። ፔለ ኣብ 1958 ወዲ 17 ዓመትን 8 ወርሕን እንከሎ እዩ ምስ ሃገሩ ዋንጫ ዓለም ከልዕል ክኢሉ። ዋንጫ ዓለም 1994 እቲ ዝበዝሐ ግን ከኣ ዘይተሳሕተ ነጻ ቅላዕ ዝተዋህቦ እዩ። ኣብቲ ግጥማት 15 ነጻ ቅላዓት ክወሃብ እንከሎ ብምልኦም ድማ ተመዝጊቦም። ተጻወትትን ኣሰልጠንትን ብምዃን ዋንጫ ዓለም ዘለዓሉ ተጻወትቲ ብራዚላዊ ማሪዮ ዛጋሎን ጀርመናዊ ቤክንባወርን እዮም። ዛጋሎ ከም ተጻዋታይ ኣብ 1958፣ 1962 ንዋንጫ ዓለም ከልዕል እንከሎ፣ ከም ኣሰልጣኒ ድማ ኣብ 1970 ነታ ዋንጫ ኢዱ ከንብረላ ክኢሉ። ቤክንባወር ብወገኑ ከም ተጻዋታይ ነታ ዋንጫ ኣብ 1974 ክልዕላ እንከሎ፣ ኣብ 1990 ድማ ከም ኣሰልጣኒ ሃገራዊት ጋንታ ጀርመን ብምዃን ክዓትራ ክኢሉ። ንፈለማ እዋን ተርእዮ ምጥቃም ሓይሊ ዝህብ መድሃኒት ዝተረኣየ ኣብ ዋንጫ ዓለም 1974 ብተጻዋታይ ሄይቲ ኣርነስት ጃን እዩ። ድሕሪ 4 ዓመት ድማ ተጻዋታይ ሃገራዊት ጋንታ ስኮትላንድ ጆን ኦስቶን ሓይሊ ዝህብ መድሃኒት ብምውሳዱ ክባረር እንከሎ፣ ኣብ 1994 ድማ ኮኸብ ኣርጀንቲናዊ ማራዶና ሓይሊ ዝህብ መድሃኒት ብምውሳዱ ተባሪሩ ነይሩ። ኣብ 1958 ኣብ ሽወደን ኣብ ዝተኻየደ ግጥም ዋንጫ ዓለም፣ ግዝኣት ንግስነት ዓባይ ብሪጣንያ ዝኾና ኣርባዕተ ሃገራት ማለት ኢንግላንድ፣ ስኮትላንድ፣ ዌልስ፣ ሰሜን ኣየርላንድ ተሳቲፈን እኳ እንተነበራ፣ ካብአን ዋንጫ ተልዕል ግን ኣይተረኽበትን። ቁጽሪ 13 ምስ ዋንጫ ዓለም 1930 ፍሉይ ምትእስሳር እዩ ዘለዎ። ኣብቲ ግጥማት ዝተሳተፋ ሃገራት 13 ክኾና እንከለዋ፣ እቲ ውድድር ኣብ 13 ሓምለ 1930 እዩ ጀሚሩ። ንቁጽሪ እቲ ዋንጫ ዓለም ዝተኻየደሉ ዓመት ምስ ንድምሮ ድማ፣ ሓደ ተደምሮ ትሽዓተ ተደምሮ ሰለስተ ተደምሮ ዜሮ 13 እዩ ዝኸውን። ተጻዋታይ ሃገራዊት ጋንታ ሃንጋሪ ኤምሪ ማርኮስ፣ እቲ ንፈለማ እዋን ብሰንኪ ባእሲ ካብ ጸወታታት ዋንጫ ዓለም ዝተባረረ ተጻዋታይ እዩ። እዚ ተጻዋታይ ኣብ ዋንጫ ዓለም 1934 ንዳኛ እቲ ግጥም ብጉስጢ ስለ ዝተሳህሎ እዩ ተባሪሩ። ኣብ ግጥማት ዋንጫ ዓለም ዝተመዝገበ ዝዓበየ ጸወታ፣ ኣብ 1982 ሃንጋሪ ኣብ ልዕሊ ሳልቫዶር 10 ብ1 ምስዓራ እዩ። ኣብ መጻረዪ ዝተመዝገበ ዝዓበየ ዓወት ድማ ኣውስትራልያ ኣብ ልዕሊ ሳማዋ ኣብ 2001 31 ብ0 ብምስዓራ እዩ ተዛዚሙ። ክቡራት ተኸታተልትና፣ ብዘዳለናልኩም ትሕዝቶ ተዛኒኹምን ሓበሬታ ቀሲምኩም ክትኮኑ ተስፋና እዩ። ኣብ ካልእ ዛዕባ ክሳብ ንራኸብ ስለ ምክትታልኩም ብምምስጋን፣ ንእግረ መንገድኹም ሼር፣ ላይክ፣ ሳብስክራይብ ክትህቡና ንላቦ። ሰሰናዩ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።